ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? ጸጋ ጥዕናኹም ብኹሉ ወገን ደሓን ክትህልዉ እምነትን ተስፋን ኣለኒ። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ናይ ሎሚ ኣርእስትና ኣብ ዕዮ ዘለዉ ሰለስተ ዓይነት ገዛእቲ ጸልማት ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ኣብ ዕዮ ዘለዉ ሰለስተ ዓይነት ገዛእቲ ጸልማት። እዚ ቃል እዚ መበገሲኡ ካብ ኤፌሶን ኮይኑ፣ ኤፌሶን 6ይ ምዕራፍ ኣብቲ መንፈሳዊ ዓለም፣ ኣብቲ ሰይጣን ዝገዝኣሉ ኣርባዕተ ሓሙሽተ ደርብታት ናይ ግዝኣት ከም ዘሎ ሃዋርያ ጳውሎስ ኣብሪሁ ኣብ ኤፌሶን 6ይ ምዕራፍ ካብ 10 ክሳብ 17 ገሊጽዎ ኣሎ። እንታይ ኢሉ ኣሎ? እቲ ቅልስና ምስ ሕልቅነታትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን። ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኩሉ ኣጽዋር ኣምላኽ ልበሱ፣ በታ እኪት መዓልቲ ደው ንምባል ምእንቲ ክትክእሉ ኸኣ ብዘሎ ኣጽዋር ኣምላኽ ኣልዕሉ ኢሉ። ኣብቲ ስርዓት ናይ ሰይጣን ዝገዝኣሉ መንግስቲ ሕልቅነታት ኣለዉ፣ ስልጣናት ኣለዉ። ናይ ጸልማት ገዛእቲ ዓለም፣ ኣብ ጸልማት ዝገዝኡ መናፍስቲ ጸልማት፣ ኣብቲ ብጸልማት ዝመላለስ ህዝቢ ዝስልጥኑ ስልጣን ጸልማት ኢልዎም ኣሎ ኣብ ቆሎሴ 1 ቁጽሪ 13። ደሓር መናፍስቲ እከይ ኢልዎም። እቲ ሓለቓኦም ቀንዲ ኣብ ካልኣይ ምዕራፍ ሓለቓ ስልጣን ኣየር ኢልዎ። ኣብ ኤፌሶን ካልኣይ ምዕራፍ እቲ ዋና ኣውርኦም ሓለቓ ስልጣን ኣየር ኢልዎ። ኣብ ዓለም ዝገዝእ፣ ከም እዛ ዓለም እትደልዮ ክነብሩ ብትምኒት ርእሶም ንኣምላኽ ገዲፎም ብፍቓድ መንገዶም ዝኸዱ፣ ኣብ ልዕሊኦም ሓለቓ ኮይኑ ዝገዝእ፣ ብትሕቲኡ ግና እዞም ኣርባዕተ መበል ሓምሻይ ሓለቕኦም ገዛእቲ ከም ዘለዉ፣ ስልጣናት፣ ሕልቅነታት፣ ድሓርከ ስልጣናት፣ ድሓርከ ገዛእቲ ጸልማት ዓለም፣ ሳልሳይከ መናፍስቲ እከይ ኢልዎም ኣሎ። እምበኣር ኣብ በቦትኡ ዝገዝኡ ሰለስተ ዓይነት ገዛእቲ ጸልማት ካብ ተመክሮ ኩሉ ሳዕ ኣብ ዙርያና እንረኽቦ ብዛዕባኡ ክንርኢ ኢና። እዚ ፍልጠት እዚ ንምንታይ ይጠቕመና? ህዝብና ኣበየናይ ኩነታት ከም ዘሎ ንምፍላጥ፣ እቲ ኣብ ኤውሮጳ፣ ኣብ ኣፍሪቃ፣ ኣብ ኤሽያ፣ እንደገና ድማ ኣብ ቤተ ክርስቲያን ሕጂ ከመይ ኢሉ ጸላኢ ይዓዪ ከም ዘሎ እንተ ደኣ በሪሁልና፣ እቲ ክንገብሮ ዝግብኣና ጸሎትን እቲ ክንገብሮ ዝግብኣና ተጋድሎን እንታይ ምዃኑ ንፈልጥ ማለት እዩ። እምበኣር ኣብ ዕዮ ዘለዉ ሰለስተ ዓይነት ገዛእቲ ጸልማት ብዝብል ክንመሃር ኢና። እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንበይንኻ ንዓኻ ይኹን። ስግደት ዝግብኣካ ኣምላኽ ኢኻ እሞ፣ ብሽም የሱስ ክርስቶስ ብመንፈስ ከነገልግለካን ክንሰግደልካን፣ ነዚ ኢኻ ንወድኻ በጃና ክሓልፍ እሞ፣ ብኡ በቲ መንገዲ ናባኻ ኣቲና ክንሰግድ፣ መንገድን ሓቅን ህይወትን ጌርካ ዝሃብካና እሞ፣ ስሊኡ ነመስግነካ ኣለና። በዛ ሰዓት እዚኣ ቅዱስ ቃልካ ኣብርሃልና። ነቲ ቅዱስ ቃልካ ከም ዝግባእ ምዝራብ ድማ ክንክእልሲ፣ ጸጋኻ ኣብ ልዕለና፣ ረድኤትካ ኣብ ልዕለና ክኸውን ንልምን። ኩሎም ዝሰምዑ በዚ ቃል እዚ እግዚኣብሔር ምስትውዓልን ኣእምሮን ረኺቦም ክገብርዎ ዝግባእ ክገብሩ ክትምህሮም ከተለብሞም ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብየሱስ ክርስቶስ ስም፣ ኣሜን። እዞም ሰለስተ ዓይነት ገዛእቲ ጸልማት፣ ብፍላይ ድማ ሕጂ ጎሊሑ እንሪኦ፣ እቲ ቀዳማይ ኣብ ዘይደሓኑ፣ ናብ ጎይታ ናብ ዘይመፁ፣ ናብ ብርሃን ሓቂ፣ ናብ ህይወት ናብ ዘይመፁ፣ ኣብ ኢድ ሸይጣን ዘለዉ ሰባት ክንከፋፍሎም እንተ ደኣ ኮይንና፣ ኣብቲ ቀዳማይ ግዝኣት ጸልማት ብድንቁርናን ብምድንጋርን ዝዓዪ ገዛእ ጸልማት እዩ እቲ ቀዳማይ። እቲ ካልኣይ ብሓሶት ፍልስፍናን ብግጉይ ፍልጠትን ዝዓዪ ገዛእ ጸልማት እዩ። እቲ ሳልሳይ ግን ብጉርሕን ግብዝናን ዝዓዪ ገዛእ ጸልማት እዩ። ብድንቁርናን ብምድንጋርን ብሓሶት ፍልስፍናን ብግጉይ ፍልጠትን ብጉርሕን ብግብዝናን ዝዓዪ። እዚ ቀዳማይ ብድንቁርናን ብምድንጋርን ዝዓዪ ገዛእ ጸልማት ኣበይ ኣበይ ክዓዪ ተራእዩ? መቸም ድንቁርና ማለት ፍልጠት ዘይምህላው ማለት እዩ። ደንቆሮ ማለት ዘይተማህረ፣ ኣእምርኡ ብብርሃን ዘይመልአ፣ ፍልጠት ምድራዊ ይኹን መንፈሳዊ ይኹን ዘይብሉ፣ ኣብ ትምህርቲ ዓለም ወላ ሓንቲ ፍልጠት ዘይብሉ፣ ኣነ ደንቆሮ እየ፣ ኣይተማሃርኩን ይብል። ኣብቲ መንፈሳዊ ዓለም ድማ እቲ እግዚኣብሔር ክንፈልጦ ዝደልየና ሓቂ ብዘይምፍላጥና ደናቑር ክንበሃል ንኽእል ኢና። የሱስ ክርስቶስ ኣብ ወንጌል ማቴዎስ ምዕራፍ 23 ክዛረብ ከሎ፣ ነቶም መጽሓፍ ቅዱስ ኣለና፣ ብሙሴ ዝተቐበልናዮ ዝብሉ ኣይሁድ ደናቑርቲ ኢልዎም። ስለምንታይ ደናቑርቲ ኢልዎም? ነቲ ጥዑይ ፍልጠት ወጊዶም፣ ሰሪዞም፣ ናቶም ግጉይ ፍልጠት ሒዞም፣ ነቲ ቃል ኣምላኽ ካብ ገዛእ ርእሶምን ካብ ህዝብን ስለ ዘርሓቕዎ ደናቑርቲ ኢልዎም። ተሰሚዕዎም። ደንቆሮ ክትብሎ ከለኻ ሰብ ክስምዖ ይከኣል እዩ። እምበኣር እቶም ቀዳሞት ብድንቁርናን ብምድንጋርን ዝዓዩ ገዛእቲ ጸልማት እዮም። እዚ ኣብቲ ፍልጠትን ትምህርትን ዘይብሉ ህዝቢ ዓለም ዝዓዩ ኣዝዮም ክፉኣት ገዛእቲ ጸልማት እዮም። ናይ ገዛእ ጸልማት ጽቡቕ የለን፣ ግን ደረጃ ብደረጃ ክንሪኦ ከለና ከመይ ገይሮም ኣስሒቶሞ ከም ዘለዉ ክንፈልጥ ይከኣል እዩ። ማቴዎስ ዝበልኩኹም 23 እዚ ቃል እዚ ተጻሒፉ ኣሎ። ማቴዎስ 23 ጎይታና የሱስ ክርስቶስ ካብ 23 ማቴዎስ ከምዚ ኢሉ ተዛሪቡ ብዛዕባ እቶም ግቡዛት ጸሓፍትን ፈሪሳውያንን። ግብዝና ኣለዎም፣ ድንቁርና ኣለዎም፣ ምጥባር ወይ ምትላል ከ ኣለዎም። ዘገርሙ እዮም። ኣቱም ግቡዛት እናበለ ብዙሕ ግዜ ተዛሪብዎም ኣሎ። ሸውዓተ ግዜ ግቡዛት ኢልዎም። በቲ ተገበዝሉ ኩርናዕ ብኹሉ ኣርእስቲ ኣለልዒሉ ተዛሪቡሎም ኣሎ። ኣብ ቁጽሪ 16 ማቴዎስ 23፣ ኣቱም ብቤተ መቕደስ ዝምሕል ደሓን እዩ፣ ብወርቂ ቤተ መቕደስ ንዝምሕል ግና ማሕላ ይኹኖ ትብሉ ዕዉራት መራሕቲ ወይልኹም፣ ኣቱም ደናቑርትን ዕዉራትን ኢልዎም። ኣየናይ ዓቢ? ካልኣይ ግዜ ቁጽሪ 19፣ ኣቱም ደናቑርትን ዕዉራትን፣ ኣየናይ ዓቢ ክብል ከሎ ደጊሙ ንርኢ። እምበኣር ደንቆሮ፣ ስለምንታይ ደንቂሮም? ኣብ ማቴዎስ 15 ተመሊስና እንድሕር ኣንቢብናዮ፣ ናብ ኣፍ ዝኣቱ ኣይኮነን ንሰብ ዘርክሶ፣ ካብ ኣፍ ዝወፅእ ደኣ እዩ እምበር ምስ በለ፣ ብዙሕ ተዓንቂፎም እቶም ክፍትንዎ ኢሎም ዝመፁ ጸሓፍትን ፈሪሳውያንን ካብ የሩሳሌም ናብ የሱስ ዝመፁ። ስርዓት ዓበይቲ ክሕልውስ ንቓል ኣምላኽ ዝወገዱ፣ ባዕሎም ዝሓንጸጽዎ ሕንጻጽ ንኽስዕቡስ ነቲ ኣምላኽ ዝሃቦም ቃል ዝደፈኑ፣ ንርእሶም ጠዋይ መንገዲ ሒዞምሲ ንሰብ ክጠውዩ ዝውዕሉ። ኣብ ቁጽሪ 12 እንታይ ኢልዎም? ካብ 11፣ ነቶም እኩባት ሰብ ጸዊዑ በሎም፣ ስምዑ፣ ኣስተውዕሉ። ንሰብ እቲ ካብ ኣፍ ዝወፅእ እዩ ዘርክሶ እምበር፣ እቲ ናብ ኣፍ ዝኣቱስ ንሰብ ኣየርክሶን ኢልዎም። ሽዑ ደቀ መዛሙርቱ ቀሪቦም፣ ፈሪሳውያን ዘረባኻ ሰሚዖም ከም እተዓንቀፉ ፈሊጥካ ዶ? በልዎ። ንሱ ግና መለሰ በለውን፣ ናይ ሰማይ ኣቦይ ዘይተኸሎ ዘበለ ኩሉ ተኽሊ ብስሩ ክብንቆስ እዩ። ባዕሎም ዝተኸልዎ፣ ባዕሎም ዝሓንፀፅዎ ይበንቆስ ኢልዎም። ሕደግዎም፣ ዕውራት መራሕቲ ዕውራት እዮም። ንዕውሩስ ዕውር እንተመርሖ ክልቲኦም ኣብ ጉድጓድ ይወድቁ። ክብሎም ከሎ ንርኢ። እሞ ቃል ኣምላኽ ወጊዶም ናቶም ስርዓት ስለ ዝገበሩ፣ ናቶም ሕንፃፅ ስለ ዝሓንፀፁ፣ እቲ ፍልጠት ክረኽብዎ ይከኣሉን። ንርእሶም ዓዊሮም ህዝቢ ዘዕውሩ። እምበር እቲ ቀዳማይ ገዛእ ጸልማት ኣብ ምድሪ ኣፍሪቃ ኣብቶም ጣዖት ዘምልኹ ኣህዛብ ብምልኦም ካብ ቃል ኣምላኽን ካብቲ መጽሓፍ ሓቅን ዝረሓቑ ኩሎም ሰይጣን ገዛእ ጸልማት ብድንቁርናን ብምድንጋርን ይዓዪ። እቲ ህዝቢ ደንቆሮ እዩ፣ እቶም መራሕቶም ድማ መዳናገርቲ ስለ ዝኾኑ በዚ ተታሊሉ ይነብር። በዚ ኸዓ ይዓዪ እቲ ገዛእ ጸልማት። እምበኣር ኣብ ማቴዎስ ኣንቢብና። ስለዚ ኣብ ሮሜ ምዕራፍ 10 ሃዋርያ ጳውሎስ ነዞም ኣይሁድ ዝረኣናዮም ንክርስቶስ ተጻረርዎ ክምስክር ከሎ እንታይ ኢሉ? ኣብ ሮሜ ምዕራፍ 10 ሃዋርያ ጳውሎስ ብዛዕባ ደቂ ዓዱ ኣይሁድ ክዛረብ ከሎ እንታይ ኢሉ ኣሎ? መቸም ኢልዎም፣ ኣሕዋቴ ብፍልጠት ደኣ ኣይኮነን እምበር፣ ፍልጠት የብሎምን፣ ፈሊጦም ኣይኮኑን፣ ብሰሪ ድንቁርንኦም እዮም። ብፍልጠት ደኣ ኣይኮነን እምበር ንኣምላኽ ቅንኣት ከም ዘለዎምሲ ኣነ እምስክረሎም ኣለኹ። ንሳቶም ክድሕኑ ስሊኦም ሃረርታ ልበይን ናብ ኣምላኽ ጸሎተይን። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ ከሎ፣ ንሳቶም ግና ጽድቂ ኣምላኽ ሰኣን ምፍላጦም፣ ጽድቂ ርእሶም ክተኽሉ ብምድላዮምሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ሰኣን ምፍላጦም፣ ብዘይ ፍልጠት ከይፈልጥዎ ኸ ነቲ መጽሓፍ ቃል ሓቂ ኣቐሚጦም ናቶም መጽሓፍ እናመሃርዎም፣ እቶም ጸሓፍትን ፈሪሳውያንን ዝበሃሉ እቲ ህዝቢ በቶም ዕውራት ዝዓወረ እዩ፣ ዝደንቆረ እዩ፣ ዘደንግጽ ህዝቢ። የሱስ ክምህር ምስ ጀመረ እኮ እቲ ሓቂ ብየሱስ ምስ መጸ ብዙሕ ሰብ ትምህርቲ ሃረር ክብል ከሎ ኢኻ ትሪኦ። ደስ ኢልዎ ክሰምዕ ከሎ ንርኢ። ምጽጋብ ክሳዕ ዝስኡ። ኣብ ማርቆስ ምዕራፍ 6 እንታይ ድዩ ዝብል? ሙሉእ ምሸት ክምህሮም ኣምስዩ። ደንጊጹሎም። ህዝቦም ብጸልማት ዝመርሑ መራሕቲ ዘደናገርዎም ነዚ ህዝቢ እዚ ክድንግጸሉ ከሎ ኣብ ማርቆስ ተራእዩ ኣሎ። እግዚኣብሔር ተመስገነ ይኹን። እንታይ ይብል? ኣብ ምዕራፍ 6 እቶም ሃዋርያት ድማ ይብል ኣብ ቁጽሪ 30 ጀሚርና ክሳዕ 34 ከንብቦ። እቶም ደቀ መዛሙርቲ ድማ ናብ የሱስ ተኣከቡ፣ ዝገበርዎን ዝመሃርዎን ከኣ ኣዛረብዎ። ንምብላዕ ግዜ እኳ ክሳዕ ዝስእኑ ዝመጹን ዝኸዱን ብዙሓት ነበሩ እሞ፣ ኣብ ጽምው ቦታ ብሕት ኢልኩም ሓንሳእ ክትዓርፉ ንዑናይ በሎም። በይኖም ብጃልባ ናብ ጽምው ቦታ ኸዱ። ክኸዱ ከለዉ እቲ ህዝቢ ረኣዮም፣ ብዙሓት እውን ኣለለይዎም። ኣብ ኩለን ከተማታት ድማ ብእግሪ ናብኡ ጎየዩ። ቀዲሞምዎም ድማ መጹ፣ ናብኡ እውን ተኣከቡ። የሱስ ምስ ወጸ ብዙሕ ህዝቢ ረኣየ። ሓላዊ ከም ዘይብለን ኣባጊዕ ነበሩ እሞ ደንገጸሎም ምስ በለስ ብዙሕ እውን ክምህሮም ጀመረ። ትምህርቲ ዝሰኣነ ሓቀኛ ትምህርቲ፣ ትቕኑዕ ብመንፈስ ቅዱስ ትኽክለኛ ትርጉም ረኺቡ ናብ ሰብ ክመጽእ ዝግብኦ ቃል ሓቂ ዝሰኣነ ህዝቢ ዘደንግጽ። ኣብ ወንጌል ዮሃንስ ምዕራፍ 8 ቁጽሪ 30፣ 31 ንሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውፅኣኩም እያ ኢሉ። እቲ ቃል ሓቂ ንሰብ ሓራ የውፅኦ። ኣብ ባርነት ክወድቕ ዝገበርዎ ኣብ ኢድ ሸይጣን እቶም መራሕቶም ጌጋ ትምህርቲ ስለ ዝመሃሩ እዮም። ስለዚ ቀዳማይ ሰይጣን ብድንቁርናን ብምድንጋርን ዝዓዪ ገዛእ ጸልማት እዩ። ኣብ ላዕለዋይ ናይ እስራኤል ክፍሊ እቶም 10 ነገድ ብየሮብዓም ዝሰሓቱ ናብ የሩሳሌም ከይመፁ ድማ ኣብ ዳንን ኣብ ቤትኤልን ጣዖት ሰሪሑ በዓል ኣብ ዝብዕሉ ኢሉ ማንም ካህናት ገይሩ ቃል ኣምላኽ ዘይኮነ እናመሃረ ዘዳናገሮ ህዝቢ ኣብ ሆሴዕ ምዕራፍ 4 ህዝበይ ሰኣን ፍልጠት ይጠፍእ ኢሉ። ሆሴዕ ናይቲ ላዕለዋይ እስራኤል ነቢ እዩ ነይሩ እሞ ህዝበይ ሰኣን ፍልጠት ይጠፍእ ኢሉ። ድንቁርና። ኤርምያስ ምዕራፍ 8 ናይ ሓሶት ብርዒ ነቲ ቃል ኣምላኽ ገልቢጥዎ እዩ ኢሉ ኣብ ኤርምያስ 8። ብሓሶት ብርዒ ዝተገልበጠ ካልእ ጽሑፍ እናገበሩ ህዝቢ ዘዳናገሩ። እምበኣር እቲ ቀዳማይ ሸይጣን ገዛእ ጸልማት በቶም ንሱ ዘዋፍሮም ኣብ ዓለም ዝገዝኡ እቲ ቀዳማይ ብድንቁርናን ብምድንጋርን ዝዓዪ መንፈስ እዩ። ኣበይ? ኣብ ሙሉእ ኣፍሪቃ ዘሎ ህዝብና ኣንቢቡ ኣይክእል። ሓደ እንተንበበኸ በቲ ድሮ ተቐሚጡሉ ዘሎ ሓሶት ትምህርቲ ካብ ቃል ኣምላኽ ወጻኢ ብደብተራታት ብሓሶት መማህራን ዝተሓንጸጸን ዝተተርጎመን ኣብ ርእሱ ስለ ዝቐምጥ ቃል ሓቂ ክትነግሮ ከለኻ ኣብዚ እቲ ድሮ ተቐመጠ ምስቲ ቃል ሓቂ ዝበኣስ ስለ ዘለዎ ክካታዕን እምቢ ክብልን ትሪኦ። ስለምንታይ? ድሮ ኣብኡ ዝተቐመጠ ስለ ዘሎ። እቲ ከንብብ ዘይክእልስ እኳ ንባብ ኣይፈልጥን እየ ይብል። እቲ ከንብብ ዝኽእል ከ ድሮ ብዝተቐመጠ ምህሮ ሰብ፣ ባህሊ ሰብ ኣብ ኣእምርኡ ስለ ዝቐመጥሉ ድማ ይካታዕ። እቲ ሳልሳይ ግን እንታይ እዩ? መሰንበበ ከምኡ ድዩ ደኣ? ከመይ ኢሎም ደኣ ከምዚ ዝብሉና ንዝብል መታን ከይብል መጽሓፍ ቅዱስ ካብ ቅድሚኡ ኸርሕቕ፣ ነታ መጽሓፍ ቅዱስ እኳ ነቲ ሓቂ ዝሓዘት ናይ ካልእ ከም ዝኾነት። ሓደ ግዜ ንሓደ ዓብ ሰብኣይ ካብ ሓደ ቦታ ናብ ሓደ ቦታ ተማልኣኒ ኢሎሞ ተማሊእዎም ሲ፣ ኣቦ ብዛዕባ ኢየሱስ ክርስቶስ ፍልጠት ኣለኩም ዶ ኢልዎም ሲ፣ ዋ፣ እዚ ኸኒሻ፣ እዚ ናይ ከኒሻ ረኣይ እሞ ክሳዕ ክንደይ ነቲ ህዝቢ ኣደንቂሮሞ ከም ዘለዉ። እሞ ስለምንታይ ደኣ እሞ ኣብ ማዕተብ ጌርካ ኣብ ኣፍ ልብኻ መስቀል እተንጠልጥል? መስቀል ማለት እኮ ኣብኡ ተሰቒሉ ኣድሒኑኒ፣ ኣነ ናይቲ ተሰቒሉ ዘድሓነኒ እየ ኢኻ እኮ ትብል ዘለኻ። መን ድዩ ንሱ? የሱስ ክርስቶስ ወዲ ኣምላኽ እኮ እዩ። መንገድን ሓቅን ህይወትን ኮይኑ ናብ ኣቦ ዘምጻና፣ መጋረጃ ኣብ ክልተ ተተርቲሩ ንዕኡ ተው ናብ ክብሪ ዝበለና ዕብራውያን ምዕራፍ 2 ፍቕዲ 9 ክሳዕ 13 ዘሎ ዕብራውያን ይብል ኣለኹ። ናብ ክብሪ፣ ናብቲ እግዚኣብሔር ዘለዎ፣ ናብቲ ህይወትና ዝኾነ ክንኣቱ ዘይንኽእል ንዘመናት ዝነበረ ተዓጽዩ ዝነበረ ዝኸፈተልና ደገ ምድሓን ንዕኡ ገዲፍካ መን እዩ ከምኡ ገይሩ ዘደናግሮ ዘሎ ነቲ ህዝቢ? እቲ ደንቆሮ ፍልጠት ዘይብሉ ብጌጋ ዝተማሃረ መራሒ ነቲ ደንቆሮ ንባብ ዘይፈልጥን እንተንበበ ኸዓ በቲ ናቱ ክትርጉም ዝገበርዎን መራሕቲ እዮም። እዚ ህዝቢ እዚ ብድንቁርና ኣብ ጸልማት ይነብር፣ ሰይጣን ከዓ ገዛእ ጸልማት ከዓ ይጻወተሉ። እምበኣር እቲ ላዕለዋይ ወገን እስራኤል፣ ይሁዳ ዘይኮነ እቲ ታሕተዋይ፣ ኣብ ኣፍሪቃ ዘሎ ብምሉእ ህዝቢ፣ ኣብ ኩሎም ጣዖት ዘምልኹ ኣህዛብ ብምሉኦም ገዛእ ጸልማት ይዓዪ። ስለዚ ሰይጣን ኣብቶም ጣዖት ዘምልኹ ንዘመናት ክዓዪ ከም ዝጸንሐ፣ እግዚኣብሔር ግና ብሃዋርያት ገይሩ ወንጌል ከም ዝሰበኾም ኣብ ግብሪ ሃዋርያት ጳውሎስ ክዛረብ ከሎ 14 ቅድሚ ሕጂ ብድንቁርና ናብ ጸልማት ኣምላኽ ኣሕሊፉ ሂብኩም፣ ሕጂ ግና ግዜ ብርሃን፣ ግዜ ወንጌል በጺሑ እናበለ ክዛረብ ከሎ ንርኢ። ኣብ ግብረ ሃዋርያት 14 ተኣምራት ምስ ገበሩ እቲ ህዝቢ ኣማልኽቲ በርኣያ ስጋ መጺኦምና ኢሉ ክስዋኣሎም ምስ ደለ፣ ግደፉ፣ ንሕና ከማኻትኩም ዝፍጥረትና ሰብ ኢና፣ ነገር ግን ኢሎሞ ኣቱም ሰብ ንምንታይ እዚ ነገር እዚ ትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለዉ ኩሎም ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና። ንሱ ብዝሓለፈ ዘመን ወይ ብዝሓለፈ ወለዶ ንኹሎም ኣህዛብ መመንገዶም ይኺዱ ሓደጎም። ምስናይ እዚ ኸዓ ጽቡቕ እናገበረ ካብ ሰማይ ዝናብን ዘመን ፍርያትን እናሃበ ንልብኹም ብመብልዕን ሓጎስን እናጽገበ ንርእሱ ብዘይ ምስክር ሓደጎን። ዘመን ድንቁርና ኣሕሊፉ ይዛረበኩም ኣሎ ኢሉ። ኣብ 17 ኸዓ ዘመን ድንቁርና እንታይ ኢሉ? ኣብ ቁጽሪ 30፣ 31 ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምውታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ በጺሓ ስለ ዘላ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንኹሉ ሰብ ክንስሑ ይዛረብ ኣሎ። ዘመን ድንቁርና፣ ዘመን ድንቁርና የእክል። ናብ መጽሓፍ ቅዱስ ናብቲ ተጻሒፉ ኣብ ኩሉ ተዓዲሉ ዘሎ ኣንብብ። ሒዝካዮ ዘለኻ ፍልጠት ጥዑይ ድዩ ኣይጥዑይን ሽዑ ክትምርምርን ከተገናዝብን ክትክእል ኢኻ። እምበኣር እዚ እዩ ድንቁርና። እቲ ካልኣይ ከ ብሓሶት ፍልስፍናን ብጉጉይ ፍልጠትን ዝዓይ ገዛ ጸልማት እዩ። እዚ ኸ ኣብ ምድሪ ኤውሮጳ፣ ኣብ ምድሪ ኣሜሪካ፣ ኣብ ምድሪ ካናዳ፣ ካብዚኦም ተበጊሱ ድማ ንብዘሎ ዓለም ብመጽሓፍቲ ኣቢሉ ድዩ፣ ብቴሌቪዥን ኣቢሉ ድዩ፣ ብጽሑፋት ኣቢሉ ድዩ፣ ብኢንተርነት ኣቢሉ ድዩ፣ ብፌስቡክ ድዩ፣ ብዩቲዩብ ኣቢሉ ዝዘረጋሕ ዘሎ ናይ መን ሓሶት ፍልስፍናን ጉጉይ ፍልጠትን። እንታይ እዚ ንምድሪ ኤውሮጳ ዝገዝእ ዘሎ ገዛ ጸልማት ከ? ብሓሶት ፍልስፍናን ብጉጉይ ፍልጠትን ገይሩ ካብ ንእስነቶም ካብ ቤት ትምህርቲ ንሰብ ዘታልል ዘሎ ክፉእ መንፈስ እዩ። ቅድሚ 200 ዓመት ኣቢሉ ዝጀመረ ዳርዊን ብዝበሃል ኢቮሉሽን ዝብል ትምህርቲ፣ ደሓር ከዓ ጽንሕ ኢሉ the Big Bang Theory፣ Darwinian Theory፣ the Big Bang Theory እናበሉ ብድሕሪኡ ካብ እምነት ክዘብል፣ ካብ መጽሓፍ ቅዱስ ክርሕቕ፣ ወንጌል ዝተበሰረሉ ህዝቢ እኳ እዩ ነይሩ። ምድሪ ኤውሮጳ፣ ምድሪ ኣሜሪካ፣ ምድሪ ካናዳ ናይ ክርስትያን ናይ ቃል ኣምላኽ ሒዙ ዝጓዓዝ ህዝቢ እኳ እዩ ነይሩ። ቅድሚ 50 እንተ ወሓደ ቅድሚ 70 ቅድሚኡ ዘሎ ዓመታት ብወንጌል ብርሃን ዝነብር ህዝቢ ናብዚ ኩሉ ምዕባለን ናብዚ ኩሉ ፍትሕን ክመጽእ ዝገበሮ ጣዖት እናምለኸ ዝነበረ ብወንጌል ከዓ ብርሃን ዝረኸበ ህዝቢ ዝነበረ፣ ሕጂ ግና ናይ ዳርዊኒዝም ቲዮሪ ሰብ ካብ ኣሜባ እዩ መጺኡ፣ ፍጥረት ከዓ ብዘሎ ፍጥረት ባዕሉ እዩ ነቲጉ ዝብል ናይ ሓሶት ፍልስፍና፣ ኮምፕሊት ሓሶት። ሽዑ ራሽናሊዝም ብኣእምሮኻ ትምርምሮ ተዘይኮይኑ ዘይጭበጥ ኣይትቀበል። ሂማኒዝም ካባኻ ንላዕሊ ካልእ የለን። Human is super። ደሓርከ ራሽናሊዝም፣ ሂማኒዝም፣ ደሓርከ ሬላቲቪዝም፣ ተዛማዲ ሓቂ። ስለዚ ሓደ ቋሚ ዝበሃል ሓቂ የለን። ኣምላኽ ሓቂ ዝበሃል የለን። ኩሎም ኣማልኽቲ ሓደ እዮም ዘምልኽዎም ኣብ ኩሉ ዘለዉ። ሓቂ ዝበሃል ቃል የለን ወይ ፍልጠት የለን። ኩሉ ተዛማዲ እዩ። ካብዚ ዝኸፍእ ሓሶት እንታይ ኣሎ? ሓቂ መለክዒ ኣለዎ። ሓቅን ሓሶትን ኣብ መንጎ ክልተ ሰባት ክዘራረቡ ከለዉ ሓቂ ዝበሃል የለን። ክሕሱ ከሎ ሓሲኻ ኣይትብሎን። ሓቂ እንተዘየልዩ ደኣ እሞ ስለምንታይ ሕልና ምስ ሓቂ ዘይኮነ ክኸይድ ዘይክእል? ዘይሓቂ እንተኾነ እምቢ ዝብለካ እቲ ሕልና። ግደፎ እሞ እቲ መጽሓፍ ቅዱስ። ስማዕ ኣታ ህዝቢ፣ ኣስተውዕል እምበኣር ንብዘሎ ተመሃራይ በዚ ሓሶት ትምህርቲ። ኮሊን ዳይ ዝበሃል እንግሊዛዊ ኣገልጋሊ ሓደ ግዜ ንዕረፍቲ ናብ ኢንዶኔሽያ ኸይዱ ክጽሊ ከሎ ኮሊን ኢልዎ፣ "ማይ ሳን ወደይ" ኢልዎ፣ "ንህዝብኻ ስሒትዎ ዘሎ ፈሊጥካ ዶ?" ኢልዎ። ዳርዊኒዝም ሓሶት ንብዘሎ ዓለም ዘስሕት ዘሎ። እቲ ሳልሳይ ብጉርሕን ብግብዝናን ሎሚ ኣብ ቤት ኣምላኽ ዝዓይ ዘሎ፣ ናብ ገነት ከም ዝኣተወ እቲ ተመን ኣብቲ መንፈሳዊ ሃዋህው እግዚኣብሔር ዘለዎ ኣዳምን ሄዋንን ዝመላለስሉ ተመን ኮይኑ ብጉርሑ መልክዑ ለዊጡ ደጊኡን ውሽጡን በበይኑ ብጉርሒ ዝመፀ ኣብ ቤት ኣምላኽ ሎሚ ድማ ብግብዝና ብኣምስልነት ሰብ ክመላለስ ይገብር ኣሎ። ስለዚ ጸልማት ከይተረፈ ቤት ኣምላኽ በዚ ክዓይ ንሰይጣን ደገ ከፊትሉ ኣሎ። እምበኣር ኣብ ዘፍጥረት ምዕራፍ 3 ከም ዘስሓታ ኣይክትሞቱን ኢኹም ኢልዋ፣ ከም ኣምላኽ ክትኮኑ ኢኹም ኢልዋ። መልኣኽ ብርሃን መሲሉ ስለ ዝመፀ ኣብ ካልኣይ ቆሮንጦስ 11 ኣቶም ሰብ ቆሮንጦስ ከምቲ ተመን ብጉርሑ ንሄዋን ዘስሓታ ካብቲ ናብ ክርስቶስ ዝኸውን ጽሩይ ልቢ ቅኑዕ ሕልና ዝነበረኩም ጠውዮም ዝምህሩ ካልእ ወንጌል ካልእ ኢየሱስ ካልእ መንፈስ መጺኦምኹምሲ ክትዕገስዎም እተገብኣኩም ዶ ኢሉ ካልኣይ ቆሮንጦስ 11። ብድንቁርና ዝዓይ፣ ብሓሶት ፍልስፍና ዝዓይ፣ ብግብዝና ዝዓይ ገዛእ ጸልማት ኣብ ሰለስቲኡ ስፍራ ነጊረኩም ኣሎ። እምበኣር ኣብ ብሉይ ኪዳን ኣምላኽ ሓቂ፣ መጽሓፍ ሓቂ ሒዞም ክመላለሱ ከለዉ ካብቲ ኣብ ዙርያኦም ዘሎ ህዝቢ ዝጻረሮም ነቲ ቃል ሓቂ ነቲ ኣምላኽ ሓቂ ከሕድጎም ዝዋጋእ ንደቂ እስራኤል ይዋግእዎም ነይሮም ኣብ ብሉይ ኪዳን። ኣብ ሓድሽ ኪዳን ከ ነቲ በዓል ሓቂ ክርስቶስ፣ ነቲ ወንጌል ሓቂ ወንጌል ክርስቶስ ዝጻረሩ ኣይሁድ ኢየሱስ እቲ መሲሕ ኣይኮነን ኢሎም ኣብ ኢየሱስ ዘተኮረ ኩሉ ድማ ታርጌቶም ወይ ዕላማኦም። ካልኣይ ብድሕሪ ኣይሁድ ድማ ግኖስቲክስ ዝበሃሉ ኢየሱስ ብስጋ ኣይመፀን። ድሓር ከ እስልምና መጺኡ ኢየሱስ ኣይተሰቕለን። ድሓር ከ ናይ ዎች ታወር መሰኻኽር ኢየሱስ ኣምላኽ ኣይኮነን። እዚ ሕጂ ዘሎ ወለዶ ኸ ኢየሱስ ዝበሃል ኣይነበረን ክሳዕ ዝብል ዘታለልዎ። እምበኣር ንፍለጥ፣ ኣንብብ ክትፈልጥ፣ መርምር ጌጋኻ ክተስተብህል። እዚ ሓሶት ትምህርቲ ካብ ኤውሮጳ ሒዝካዮ ዘለኻ ድማ ተምላስ ዑዕ ኢልካ ከም ተውፅኦ ኣውፃዮ። እቲ ቃል ሓቂ ሓዞ ሓራ ከውፃእካ እዩ እሞ። እምበኣር እዚ ሓቂ እዚ ፍለጦ፣ ፍለጥዮ። በዚ ኸዓ ናብ ኣምላኽ ነቲ ሓቂ እናሓዝና እቲ ብርሃን ክንረኽቦ ንጋደል። ኣብ ዕዮ ዘለዉ ሰለስተ ዓይነት ገዛእቲ ጸልማት ብዝብል ትምህርትና ኣብዚ ንውድእ። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ኣሜን።